بسم الله والحمد لله والصلاة والسلام على رسول الله صلى الله عليه وسلم። ተግባራዊ ናይ ተጅዊድ ልምምድ ኣብ ሱረት ኣልከውሰር። ኣብ ሱረቱል ከውሰር እንመሃሮ ቀንዲ ናይ ተጅዊድ ኣስተምህሮታት መዱ ጠቢዒ ኣለና፣ ከምኡ እውን መዱ ኣልሙተሲል ወመዱ ልሙንፈሲል ዝብል እውን ክንምልከት ኢና ማለት እዩ። ኣብ ናይ መዱ ጠቢዒ እንድሕር ደኣ ርኢና፣ ኣዕጦይናካ ኣብ ዝበለ፣ ከምኡ እውን ኢነ ሻኒኣካ፣ እታ ሻ እቲ ኣላታ መድ ጠቢዒ መስሓቢት ኣላታ ማለት እዩ። ከምኡ እውን መዱል ሙንፈሲል ድሕሪ መድ ጠቢዒ ሃምዛ ክመጽእ ከሎ እሞ ኣብቲ ካልኣይ ቃል ኢልና ነርና። ናይዚ ምሳሌ ድማ ኢና ኣዕጦይናካ፣ እዚ መዱል ሙንፈሲል ይበሃል። ክልተ ወይ ኣርባዕተ ወይ ሓሙሽተ ሓረካ ክንስሕቦ ንኽእል ማለት እዩ። ካልእ ኣብ ሱረት ኣልከውሰር እንረኽቦ ሓርፈል ጉና ማለት ኑን ወይ ድማ ሚም ሸዳ ክኾን ከሎ እዚኣቶም ሓርፈል ጉና ይበሃሉ። ክንቀርኦም ከለና ድማ ሸዳ ንገብረሎም፣ ወቁና ድማ ኸዓ ምቕዳር ሓረከተይን ክንገብረሎም ኣለና። ስለዚ ኢና ኣዕጦይናካ ዘይኮነ እንታይ ደኣ ኢና። ስለዚ ቅድም ሸዳ ንገብረላ ወቁና፣ ዳሕራይ መስሓብ እንተለዋ ድማ ንስሕባ ማለት እዩ። ስለዚ ኢና ኢልና ክንቀርኣ ኢና ማለት እዩ። ከምኡ እውን ንእሽተይ ቀልቀላ ኣለና። ሕሩፍ ኣልቀልቀላ ቁጥቡ ጀድ ኢልናዮም፣ ሱክና ክኾኑ ኣለዉ ሰለስተ ዓይነት ኢልናዮ። ኣብዚ ሕጂ ዘለና ማለት እዩ ኣብ ሱረት ኣልከውሰር ኣብተር ዝበለት ታባእ ሱክና ኮይና መፅያ። ስለዚ ቀልቀለቱ ሱቁራ ኣብተር ኢልና ክንቀርኣ ኢና ማለት እዩ። ስለዚ ነዘን ሕጂ ዝወሰድናየን ናይ ተጅዊድ ሕግታት ሒዝና ንሱረት ኣልከውሰር ዝያራ ክንገብር ከለና፣ بسم الله الرحمن الرحيم. إنا أعطيناك الكوثر. إنا أعطيناك الكوثر. ስለዚ እዛ ታ ታ ብጫፍ መልሓስና ክንቀርኣ ኣለና። ወዛ ኑን ድማ ሓርፈ ልቁና፣ ዳሕራይ ድማ ክንስሕባ ኢና። ኢና ኣዕጦይናከ ልከውሰር። ፈሶሊ ሊረቢከ ወንሓር። ፈሶሊ፣ እዛ ሷድ ናይ ግድን ኣሕፊስና ንቕርኣ፣ ወሷድ ድማ ኸዓ ሷድ ንጽርት ጌርና ክንቐርኣ ኣለና፣ ካብ ሲን ክንፈልያ ኣለና ማለት። ስለዚ ፈሰሊ ደይኮን ደኣ ፈሶሊ። ፈሶሊ ሊረቢከ ወንሓር። ኢነ ሻኒኣከ ሁወል ኣብተር። ኢና፣ እዚኣ ሓርፈ ልቁና ኣለና። ኢና ክንብላ ኢና። እዚኣ ድማ ሻኒኣካ። ስለዚ ገሊኡ ሰብ ሻኒያካ ድብላ ኣለዎ። እዚኣ ብያእ ድቐርኣ ኣሎ፣ ግን እታ ትኽክል ሃምዛ እያ። እዚኣ ብኣሊፍ ክትቀርእ ኣለዋ። ኢነ ሻኒኣከ ሁወል ኣብተር። ሁወል ኣብተር ኢልና ንቐርኣ። ወጀዛኩም ላሁ ኸይር ወባረከ ላሁ ፊኩም። ወሰላሙ ዓለይኩም ወረሕመቱላህ ወበረካቱ።